በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ጽቡቕ ውዒልኩም ክትኮኑ ድማ ናይ ኩሉ ግዜ ትምኒተይ ተስፋይን እዩ አሜን። ስንክሳር ዘወራ ሕዳር ዕለት 16 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዘለማዓንቲ ወርሓዊ በዓላ ናይ ቅድስቲ ቅዱሳን ድንግል ማርያም ኪዳነ ምህረት እዩ። በረኸታን ኣማላድነታን ጣዕሚ ፍቕራን ናይ ኪዳነ ምህረት ኣዴና ምስ ኩላትና ይኹን አሜን። ከምኡ እውን ወርሕ ዓመታዊ በዓሎም ናይ ኩሎም ቅዱሳን በረኻቶም ይሕደረና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኪዳነ ምህረት ኣደይ ልሳን ኮነኒ። እንኳዕ ናብ ቅዱሳን አኖሬዎስ ንጉስ፣ ኣባ ዳንኤል፣ ቅድስቲ ጣጡስ ወኣባ አቡናፍር ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣብፅሐኩም አሜን። ቅዱስ አኖሬዎስ ወኣባ ዳንኤል። አኖሬዎስ ዝብል ስም ኣብ ቤተ ክርስቲያንና ብጣዕሚ ተፈታዊ እዩ። ኣብ ሃገርናን ኣብ ካልኦት ኣብያተ ክርስቲያናትን ድማ ብዙሓት ቅዱሳን በዚ ስም ተጸውዑ። ቀዳምነት ግን ቅዱስ ንጉስ አኖሬዎስ ይወስድ። ቅዱስ አኖሬዎስ ተወሊዱ ዝዓበየ ኣብ ከተማ ሮም ክኸውን ከሎ ናይ ሩሩህ ንጉስ ዓብይ ተወዶስዮስን ወዲ መርኬዛን እዩ። መራሓዊ ቅዱስ ገብረ ክርስቶስን ሩሩህ አርቃዴዎስን ኣሕዋቱ ጻድቅ አቡነ ኪሮስ ድማ ኣኩኡ እዮም። ብህፃኑ ክርስትና ዝተምሃረ ካብ ዓብይ ቅዱስ ኣርሳኒ እዩ። ወላ እኳ ኣብ ውሽጢ ቤተ መንግስቲ እንተዓበየ ቅዱስ ኣርሳኒ ከም ተራሰብ እናገረፈን እናቐፅዐን ኣዕበዮ። ቴዎዶስዮስ ቄሳር ኣቡኡ ኣብ ዝዓረፈ ጊዜ ድማ ንግዝኣት ናይ ሮም ብስምምዕነት ምስ ሓዉ አርቃዴዎስ ተኻፈሉ። ኣብ ኣከባቢ 300 ሰዓታትን አኖሬዎስ ኣብ ሮም አርቃዴዎስ ድማ ኣብ ቁስጥንጥንያ ነገሱ። ቅዱስ አኖሬዎስ ነዛ ዓለም ስለ ዘይደለያ ናብ ገዳም ልኢኹ ሓደ ባህታዊ ኣባ ኣውሎጊስ ይበሃል ኣውፂኡ ስርዓተ ምንኩስና ፈጸመ። ንኣክሊለ ሶክ ድማ ኣብ ውሽጢ ወርቂ ዘውዱ ገበሮ። ንልብሰ ምንኩስናኡ ብሰንሰለት ብውሽጢ ኣሲሩ ኣብ ልዕሊኡ ናይ መንግስቲ ካባ ደረበ። መዓልቲ መዓልቲ ከም ንጉስ ነገስቲ ክፈርድ ንስተበደለ ከክሕስ ንስተሰረቐ ክምልስ ይውዕል ነበረ። ለይቲ ለይቲ ድማ ተዓጢቑ ክወድቕ ክትንስእ ክጽሊ ክሰግድ ብዘይ ዕረፍቲ ይሓድር ነበረ። መቸም እንተኾነ ብዘይካ ደረቕ ቅጫን ጨውን ጥረ ሓምልን ካልእ ምግቢ ኣይጥዕምን ነበረ። እዚ ድማ ጾይሙ ውዒሉ ምሸት ጥራይ ይምገብ ነበረ። እዚ ክገብር ከሎ ድማ ሰሌን ሰፍዩ ንዕኡ ኣሺጡ እምበር ብናይ ካልኦት ገንዘብ ኣይነበረን። ሰባት ከይጥርጥርዎ ድማ ኣብ ውሽጢ መደቀሲኡ ሰበይቲ ኣላቶ እናበለ የውሪ ነበረ። ከምኡ እውን መልክዑ ጽቡቕ ስለ ዝነበረ በዚ ዝጠርጠሮ ኣይነበረን። በዚ መንገዲ ምስ ኣባ ኣውሎጊስን ምስ ወዲ መዝሙርን ኮይኑ ን40 ዓመታት ተጋደለ። በረኸቱ ይሕደረና አሜን። ኣባ ዳንኤል ገዳማዊ። ኣብ መጨረሽታ 400 ክፍለ ዘመን ኣብ መጀመርያ ድማ 500 ክፍለ ዘመን ኣብ ውሽጢ ግብፂ ካብ ዝነበሩ ከዋኽብቲ ሓደ ክኸውን ከሎ መኒኑ ናብ ገዳም ኣብ ዝኣተወሉ መዓልቲ ግን ጀሚሩ ብፍጹም ተጸሚዱ ካብ እኽሊ ተኸልኪሉ ቆጽሊ እናበልዐ ን40 ዓመታት ተጋደለ። ሓደ መዓልቲ ግን ተፈተነ። ብትዕቢት ካባይ ዝበልጽ መን ኣሎ ክብል ብምሕሳቡ ፈጣሪ ንመልኣኹ ልኢኹ ገሰጾ። ቀጺሉ ድማ ኪድሞ ንንጉስ አኖሬዎስ ረኣዮ። ንሱ ወላ እኳ ንጉስ እንተኾነ ብቅድስና ይመዓራረየካ እዩ በሎ። ኣባ ዳንኤል ድማ ብደመና ናብ ሮም ከዱ እሞ ነቲ ቅዱስ ንጉስ ረኸቦ። ንቅድስናኡ ርእዩ ድማ ንቅዱስ አኖሬዎስ ሰገደሉ። እናኣልቀሰ ድማ ናብ በዓቱ ተመልሰ። ቅዱስ አኖሬዎስ ግን ምስ መምህሩ ቅዱስ ኣውሎጊስን ምስ ወዲ መዝሙርን ንመንግስቱ ገዲፉ ጠፊኡ ናብ በረኻ ኣትዩ ምስ ኣባ ዳንኤል ተቐመጠ። ድሕሪ ተጋድሎ ድማ ኣርባዕቲኦም
ቅዱሳን በዛ መዓልቲ ይዓረፉ በረኸቶም ይሕደረና አሜን። ቅድስቲ ጣጡስ ሰማዕት ኣብ ታሪኽ ቤተ ክርስቲያን ከምዛ ቅድስቲ ጎርዞ ምልክዕቲ ኣይነበረን ይበሃል። ቅድስቲ ጣጡስ ኣብ 300 ክፍለ ዘመን ኣብ ዘመነ ሰማዕታት ዝነበረት ሮማዊት ክርስቲያን ክትከውን ከላ ንመልክዓ ዝረኣየ ኩሉ ይድነቕ ይስንብድ እውን ነበረ። ንሳ ግን ንኣሕዋታ ዕንቅፋት ከይትኸውን ኣብ ገጻ ዓይነ ርግብ ጌራን ተሸፊናን ትነብር ነበረት። ከምዚ ጌራ ኣዴታትና ስለዚ ኣብቲ ዘመን እስክንድሮስ ዝበሃል ድማ ኣረማዊ ንጣዖስ ስገዱ እናበለ ንክርስቲያን እናቀተለ ከሎ እናታታራ በጽሐ። ብዓውደ ስምዕ ወይ ከዓ ኣብ ኣደባባይ ምስክርነት ኣቆምዋ ንገጻ ግለጹለይ በለ ምስ ገለጽዋ ካብ መልክዓ ምጽባቕ ዝተለዓለ ፈዘዘ ብጣዕሚ ብምቕልጣፍ ድማ ክምርዓወኪ በላ መርዓይ ሰማያዊ ስለ ዝኾነ ኣይከውንን በለቶ። ለመና ኣይሰምዓቶን ኣፈራርሓ ኣይሰንበደትን። ሽዑ ግን ንኣካላ ኣቐጥቀጣ ካብ ኣካላ ድማ ኣብ ክንዲ ደም ጸባ ፈሰሰ። ተበሳጭው ናብ ኣራዊት ደርበያ ንሳቶም ግን ሰገዱላ። ብእሳት እውን ፈተና ንሳ ግን ንኹሉ ተዓጊሳ ጸንዐት። ኣብ መጨረሽታ ግን በዛ መዓልቲ ኣቕተላ። ፈጣሪኣ ክርስቶስ ድማ ብሰማያዊ ኣኽሊል ከለላ። በረኸታ ይሕደረና ኣሜን። ከምኡውን ኣቡነ ቅዱስ አቡናፍር ገዳማዊ ይቕሬታ ኣባ አቡናፍር ገዳማዊ እዚ ጻድቕ ተወሊዱ ዝዓበየ ኣብ 5 ክፍለ ዘመን እዩ። ኣብ ምድረ ግብፂ እውን ዓዱ። እቲ ወቕቲ ስርዓተ መነኮሳት ዝሕለወሉ ኣበው ባሕታውያን ከም ሰማይ ከዋክብቲ በዚሖም ዝደምቀሉ ነበረ። ዓቢ አቡናፍር ድማ ካብ ክርስቲያን ወለዱ ተወሊዱ ብስርዓት ዓብዩ መጽሕፍቲ ድማ ተማሂሩ ገና ብንእስነቱ መነነ። ስርዓተ መነኮሳት ካብ ኣባ ኤስድሮስ ዓቢ ኣጽኒዑ ንገዳሙን መምህሩን እናረድአ ንብዙሕ ዓመታት ብጾምን ብጸሎትን ነበረ። እቶም መነኮሳት ስለ ትሕትናኡን ስለ ተኣዛዝነቱን ፈጺሞም የክብርዎ ነበሩ። ካብ ዕለታት ሓደ መዓልቲ ኣረጋውያን መነኮሳት ብዛዕባ ኣብጨው ዝበለ በረኻ ዝነብሩ ባሕታውያን እናኣዕለሉ ከድንቕዎም ሰምዐ እሞ ንሱ በቲ ወቕቲ ባሕታውያን ኣብ በረኻ ምንባሮም ስለ ዘይፈልጥ ዝነበረ ከይዱ ንመምህሩ ንኣባ ኤስድሮስ ሓተቶ። ንሶም ድማ እወ ዝወደይ ካብዚ ብጣዕሚ ርሒቖም ንንጽህናኦም ሓልዮም ካብ ሰብን ካብ ሓጢኣትን ተፈልዮም ዝነብሩ ገዳማውያን ኣለዉ በልዎ። ቅዱስ አቡናፍር ኣብዚ ካብ ዘለው መነኮሳትን ኣብ በረኻ ካብ ዘለው መን ይበልጽ እንተበሎም ንሳቶም ብጣዕሚ ይበልጹ። ዓለም ከማን ምስ ክብራ ንናይ እግሮም ሸኾና ኣይተኣክልን በልዎ እሞ እዚ ዝሰምዐ ቅዱስ ኣባ አቡናፍር ግዜ ኣይወሰደን። ካብ መምህሩ ቡራኬ ተቐቢሉ ናብ በረኻ ኸደ። ንብዙሕ መዓልትታት ምስ ተጓዓዘ ሓደ ባሕታዊ ረኺቡ ምስኦም ተቐመጠ። ካብኦም ድማ ስርዓተ ባሕታውያን ተማሂሩ እንደገና ናብቲ ቀንዲ በረኻ ጉዕዝኡ ቀጸለ። ድሕሪ ናይ መዓልታት መንገዲ ኣብ ሓደ ሰፊሕ ሜዳ በጽሐ እሞ ኣከባቢኡ ናይ ማይ ንጣብ ዘይርከበሉ ንሱ እሞ ይትረፍ መጽለሊ ገረብ ዘርኢ ሳዕሪ ከማን ዘይብሉ ወይ ድማ ብልሳን ኣበው ዋዕየ ፀሓይ ዝጸንዖ ልምላሜ ሳዕሪ ዘይብሉ ንቕዓ ማይ ዘይርከቦ ቦታ ረኸበ። ኣብዚ ቦታ ይትረፍዶ ሰብ ወዲ ሰብ ኣራዊት እውን ኣይነብርዎን እዮም። ንኣባ አቡናፍር ግን ተመራፂ ቦታ ነበረ። ንቅዱሳን እዚ ኣይሕስቦምን እዩ። ምክንያቱ ድማ ንዕኦም ምግቦምን ልብሶምን ፍቅረ ክርስቶስ ስለ ዝኾነ። ኣባ አቡናፍር ናብ ፈጣሪ ጸልዩ ብርህራሄ እግዚአብሔር ካብ ጎኖም ሓንቲ ስየ ዘንበባ በቆለት። ካብ ትሕቲ እግሮም ጽሩይ ማይ ንጹህ ምንጪ ፈለቐ። እዞም ጻድቕ ተጋድሎኦም ቀጸሉ። ዓመታት ሓለፈ። ንልብሶም ፀሓይን ቁርን ስለ ዝወድኦ ቆጽሊ ለበሱ። ኣብቲ ቦታ ድማ ዘርኢ ወዲ ሰብ ከይረኣዩ ን3 ዓመታት በተጋድሎ ነበሩ። ዝዓርፉሉ ጊዜ ምስ በጽሐ እግዚአብሔር ንኣባ በፍኑትዮስ ናይ ባሕታውያን ዜና ዝጸሓፈ ኣቦ ይሞ ለኣኸሎም። ቃለ እግዚአብሔር እናኣዕለሉ ከለው
ናይ ኣባ ኣቡናፍር ኣካሉ ተለወጠ ከም እሳት ድማ ነደደ ኣባ ቦፍንትዮስ ድማ ሰንበደ እቶም ዓብይ ገዳማዊ ኣቦ ግን ንኣእዳዎም ዘርጊሖም ጸለዩ ሰገዱሞ ኣማዕተቡ ነፍሶም ድማ ካብ ስጋኦም ብፍቅሪ ተፈልየት ቅዱሳን መላእክት ድማ ብዝማሬን ብማህሌትን ኣዕረግዋ እቲ ዝገርም ድማ ኣባ ቦፍንትዮስ እዚ ክርኢ ጸኒሑ ዘወረን ተበለ እታ ገረብ ወዲቃ እታ ምንጪ እውን እንደሪቃ ጸንሐቶም በረኸቶም ይሕደረና ናይ ቅዱሳን ተኣምር ብዙሕ እዩ ናይ ቅዱሳን ታሪኽ ብዙሕ እዩ በረኸቶም ይሕደረና ብጸሎቶም ድማ መድኃኔ ዓለም ይደግፈና ይምሓረና አሜን ሕዳር 16 ዝኽበሩ ናይ ቅዱሳን በዓላት ቅዱስ አኖሬዎስ ጻድቅ ንጉሰ ሮም ኣባ ዳንኤል ገዳማዊ ቅዱስ አውሎጊስ መነኮስ ቅድስቲ ጣጡስ ሰማዕት ኣባ አቡናፍር ገዳማዊ ቅዱስ ኪስጦስ ሰማዕት ቅዱስ ቪክቶር ምኡዝ ኣባ ዮሐንስ መሓሪ ወርሓዊ በዓላት ድማ ኪዳነ ምህረት ኣዴና ናይ 7 ኪዳናት ማሕተም ዝኾነት ቅድስቲ ኤልሳቤጥ ናይ መጥምቁ ቅዱስ ዮሐንስ ኣዶ ዝኾነት ቅዱስ አቡነ ገብረ ማርያም ጻድቅ ንጉስ ኢትዮጵያ ቅዱስ ዮሐንስ ወንጌል ዘወርቅ በረኸቶም ይሕደረና ካብ ፍቅሪ ቅዱሳን ኣይፍለየና ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ደገፍን ተራዳእነትን ናይ ቅዱሳን ድማ ይረክብ አሜን ዝወደቀ ዝነጠበ ኩሉ ካባናውባ በአፈ ቅዱሳን ትጓን መላእክት ይታረምልይ ወስብሐት ለእግዚአብሔር አሜን አቡነ ዘበሰማያት ይቅሬታ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበንዮም ህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዝተመቶት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ ማንቲአን ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማሂፀነ ብኪ ተማሂፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን